ሻሎም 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 ቤተሰብ፣ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኢየሱስ ንዘለኣለም ጎይታ እዩ። ሎሚ ድማ ንመዓልቲ ዝኸውን ናይ ህይወት ቃል ሒዝና መጺና ኣለና። ሎሚ እንካፈሎ ቃል ብሓሳብና ኣብ ሰማይ ምውዓል ዝብል እዩ። ብጣዕሚ ኢምፖርታንት እዩ። ብሓሳብካ ኣበይ ትውዕል፣ ብሓሳብኪ ኣበይ ትውዕሊ? ምኽንያቱ ነቲ ብሓሳብ ክትውዕልዮ ስፍራ ንዑ ኢኺ ብህይወት ትነብርዮ። ህይወትኪ ናይቲ ብሓሳብ ክትውዕልዮ ቦታ ናቱ ውጽኢት እያ። ስለዚ ኩሉ ግዜ ብሓሳብና ኣበይ ከም ንውዕል እንተ ደይ ተጠንቂቕና ብህይወትና ኣበይ ከም ንነብር ክንጥንቀቕ ኣይንኽእልን ኢና። መጽሓፍ ክዛረብ ከሎ ሮሜ ምዕራፍ 8 ጥቕሲ 5 ከምዚ ኢሉ፣ ስጋውያን ዘበሉ ነቲ ናይ ስጋ ሓሳብ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ ሓሳብ እዮም ዝሓስቡ ኢሉ። ርኢኹም፣ ስጋውያን ኣብቲ ናይ ስጋ ሓሳብ እዮም ዝውዕሉ፣ መንፈሳውያን ድማ ኣብቲ ናይ መንፈስ ሓሳብ እዮም ዝውዕሉ። እቶም መንፈሳውያን ነቲ ናይ መንፈስ ዓለም ንዕኡ ክነብርዎ ዘኽእሎም ኣእምሮኦም ኩሉ ግዜ ኣብቲ ናይ መንፈሳዊ ነገር ክሓስብ ስለ ዝውዕል እዩ። እቶም ስጋውያን ድማ ኩሉ ግዜ ነቲ ናይ ስጋ ጥራሕ ዝነብርዎ ሓሳቦም ኩሉ ኣብቲ ናይ ስጋ ስለ ዝኾነ እዩ። ስለዚ ብሓቂ ነቲ ብክርስቶስ ተቐቢልናዮ ዘለና ናይ መንፈስ ህይወት ንዕኡ ክንነብሮን ንዕኡን ክንገልጾን ንደሊ እንተ ደኣ ኮይንና፣ መጀመርታ ብሓሳብና ኣብቲ ናይ መንፈስ ዓለም ኣብኡ ምውዓል ክንላመድ ኣለና። ብሓሳብና ኣብቲ ናይ ክርስቶስ ሓሳብ ምውዓል ክንላመድ ኣለና። መጽሓፍ ክዛረብ ከሎ ቆሎሴ 3 ከምዚ ኢሉ ኣሎ። ካብ 2፣ ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ እያ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። ርኢኹም ብሩኻት፣ ኣብ ላዕሊ ዘሎ ምሕሳብ ከይተላመድና ኣብ ላዕሊ ዘሎ ናብራ ክንነብር ኣይንኽእልን ኢና። ብዙሓት ክርስትያናት ናይ ላዕሊ ህይወት ኣለዎም እዩ፣ ናይ ላዕሊ ሓሳብ ግን የብሎምን። ስለዚ ናይ ላዕሊ ህይወት ሒዞም ንናይ ታሕቲ ሓሳብ ይነብሩ ኣለዉ። ብሩኻት፣ እንተ ደኣ ሓሳብና ኣብ ላዕሊ ክውዕል ጀሚሩ፣ ህይወትና ኩሉ ድማ ናይ ላዕሊ ክኸውን ክጅምር እዩ። ሓሳብ ንላዕሊ ከይደየበ ህይወት ንላዕሊ ኣይደይብን እዩ። ሓሳብ ኣብቲ ዝበለጸ ስፍራ ኣብኡ ምዝዋር ከይተላመደ ህይወትና ድማ ኣብቲ ብሉጽ ህይወት ኣይንረኽባን ኢና። ስለዚ ኩሉ ግዜ ሓሳብኩም ኣበየናይ ስፍራ ይውዕል ከም ዘሎ ቸክ ግበርዎ። ምኽንያቱ ህይወትኩም ኣብቲ ሓሳብኩም ዝውዕሎ ምውዓሉ ስለ ዘይተርፎ። ኣምላኽ ሰማይ ብነገር ኩሉ ምሳኹም እዩ። ሓሳብኩም ሓልዉ፣ ህይወትኩም ክሕለወልኩም። ብሉጽ ሓሳብ ይሃልኹም፣ ብሉጽ ህይወት ከኣ ክህልወኩም። ተባረኹ። ሻሎም።